ሰላም ኩራት ተኸታተልትና ንሎሚ ሒዘልኩም መፅአ ዘለኹ ድማ ብጣዕሚ ወሳነት ዝኾነት ኣፕሊኬሽን ናይ ሞባይል ኣፕሊኬሽን እያ ናይ ሞባይልና ኣብ ሞባይልና ክንጥቀመላ ንኽእል ኣፕሊኬሽን እያ ቅድሚያ ግን ናይ ቻነልና ሓደሽቲ እንድሕር ኮይንኩም ሳብስክራይብ ብምግባር ቤተሰብ ኩኑ ነዚ ቪድዮ እዚ እውን ናብ ብዙሓት ንክበፅሕ ሼር ሳብስክራይብ ብምግባር ናብ ብዙሓት ንክበፅሕ ግበርዎ ማለት እዩ ስለዚ ናብታ ኣፕሊኬሽን ክንከድ ከለና እታ ኣፕሊኬሽን እንታይ እያ ትበሃል ሃይ ትራንስሌት እያ ትበሃል ሃይ ትራንስሌት ትበሃል እዚ ሃይ ትራንስሌት ኣፕሊኬሽን እዚኣ እንታይ እዩ ጥቕማ ቅድም ብተለምዶ እዚኣ ንጥቀም ነርና ዝኾነ ፅሑፍ ካብ ሓደ ቋንቋ ናብ ካሊእ ቋንቋ ንምቕያር ወይ ከዓ ትራንስሌት ንምግባር ንምትርጓም እንታይ ንጥቀም ነርና ጎግል ትራንስሌት ዝበሃል ኮፒ ፔስት እናበልና ኢና ንጥቀም ነርና ማለት እዩ እዚ ሃይ ትራንስሌት ዝበሃል ኣፕሊኬሽን ግን ኮፒ ፔስት ከይገበርና እቲ ፅሑፍ ኣብ ዘለዎ ምስ ከፈትናዮ ኣብኡ እናሃለየ ሆቨር ብምግባር ወይ ከዓ ኣብ ልዕሊኡ ፖይንት ብምግባር እንታይ ይገብረና ማለት እዩ ካብ ሓደ ቋንቋ ናብ ካሊእ ቋንቋ እንታይ ይገብረና ይቕየረልና ማለት እዩ ካብ ዝደለናዮ ቋንቋ ካብ ትግርኛ ናብ ኣምሓርኛ ክኾን ይኽእል እዩ ካብ ኣምሓርኛ ናብ ትግርኛ ክኾን ይኽእል እዩ ካብ እንግሊዝኛ ናብ ትግርኛ ክኾን ይኽእል እዩ እንታይ ክገብረና ይኽእል ማለት እዩ ትራንስሌት ይገብረልና ወይ ከዓ ይቕየረልና ማለት እዩ እዚ ኮፒ ፔስት ምባል ግን ኣየድልዮን ማለት እዩ ኮፒ ፔስት ከየልና ጥራሕ እንታይ ንገብር ማለት እዩ ኣብ ልዕሊኡ ሆቨር ጥራሕ ንገብሮ እቲ ዝደለናዮ ቴክስት ንኸፍት ወይ ከዓ ዝደለናዮ ፅሑፍ ንኸፍት ካብኡ ኣብ ልዕሊኡ ፖይንት ንገብር ካብኡ እንታይ ይገብረልና ማለት እዩ ናብ ዝደለናዮ ቋንቋ ይገብረና ይቕየረልና ማለት ኣውቶማቲካሊ ኣብኡ እናሃለየ ይቕየረልና ማለት ስለዚ ኣብ ዝኾነ ይኹን ሶሻል ሚድያ ክንጥቀም ከለና ኣብ ፌስቡክ ክኾን ይኽእል እዩ ኣብ ዩቲዩብ ክኾን ኣብ ጎግል ክኾን ይኽእል እዩ ዋትኤቨር ሰርች እናገበርና ፅሑፍ ክንርኢ ክነንብብ ከለና ቋንቋ ትራንስሌት ክንገብር ተደሊና ወይ ከዓ ክንቕይር ተደሊና ወይ ከዓ ትርጉም ንምቕያር እንድሕር ደሊና ብሰንተንስ መልክዕ ክኾን ይኽእል ፓራግራፍ መልክዕ ክኾን ይኽእል እዩ ብኸመይ ክንቕይሮ ንኽእልና ማለት እዩ በዛ ኣፕሊኬሽን እዚኣ ተጠቒምና ክንቕይራ ንኽእልና ማለት እዩ እዛ ኣፕሊኬሽን እዚኣ ካብ መጀመርያ ክሳብ መጨረሻ ኣፀዓዕና ኣጠቓቕማ ከርእየኩም እየ ማለት እዩ ሕድሕዳ ስቴፓ ብደንቢ ተኸታተሉ ሓንቲ ስቴፕ እንድሕር ዘልልኩም ክሰርሐልኩም ኣይትኽእልን እያ እዚኣ ቪድዮ እዚኣ ሙሉእ ብምሉእ ረኣይዋ ተኸታተልዋ ማለት እዩ ስለዚ ናብዛ ኣፕሊኬሽን ክንኸይድና ማለት እዩ ስለዚ ናይ መጀመርያ ስራሕና እንታይ ዝኸውን ማለት እዩ ካብ ፕሌይ ስቶር ከይድና ፕሌይ ስቶር ንኣቱ እሞ ኣብ ፕሌይ ስቶር ንኣቱ ኣብ ፕሌይ ስቶር ኣቲና ሰርች ኢልና እንታይ ኢልና ንፅሕፍ ማለት እዩ ሃይ ትራንስሌት ኢልና ንፅሕፍ ኣለና ማለት ሰርች ንብል ኣለና ማለት እዩ ካብኹም ትሪእዋ ዘለኹም ሃይ ትራንስሌት ዝብል ናይ ቲ እና ናይ ዓረብ ዝኾነ ናይ ቻይና ምልክት ዘለዎ እኒኦ እሳታይ ንብል ኣለና ማለት ሃይ ትራንስሌት እዚኣ ኢንስቶል ንብል ኣለና ማለት እዩ ኢንስቶል ንብል ኣለና ማለት እዩ ስለዚኣ ፔንዲንግ ትብላ ንእሽቶ ክንፅበያ ኢና ማለት እዩ ክሳብ 0% ኦፍ 5.6 ሜጋባይት እያ እዚኣ 5% በፂሓን እያ ንእሽቶ ክንፅበያ እዚኣ ዳውንሎድ ክሳዕ ትኸውን ክንፅበያ ኢና ዝተወሰነ ማለት እዩ እዚኣ እዛ ቪድዮ እዚኣ ግን ክሳብ መጨረሻ ተኸታተልዋ ሓንቲ ስቴፕ እንተዘይሓለፍኩም ሓንቲ ሰከንድ ከይሓለፍኩም እንድሕር ተኸታተልኩማ ብደንቢ ብስነ ስርዓት ክሰርሐልኩም እያ ማለት እዩ ንእሽቶ ስቴፕ ተሓሊፍኩም ግን ዘይክሰርሐልኩም ትኽእል እያ ማለት እዩ ስለዚ ስቴፕ ምንታይ ንኸዩ ዘሎ ብስነ ስርዓት ክሳብ መጨረሻ ረኣይዋ እታ ቪድዮ እዚኣ እውን ናብ ካልኦት ንክትበፃሕ ላይክ ገበርዋ ሼር ገበርዋ ሓደሽቲ ኮንኩም እውን ሳብስክራይብ ምግባር ቤተሰብ ኮኑ ድሕና ንሰርሖ ቪድዮታት ክበፅሐኩም ማለት እዩ ንሰርሐልኩም ዝደልይዎ ቪድዮ እንተሃልዩ እውን እንታይ ትገብሩ ያው ኮመንት ፀሓፍልና ኣብ ኮመንት ፀሓፍልና ብዘይ ምብዓል ሕደር ክንሰርሐልኩም ኢና ማለት እዩ 91% በፂሓላ 93 በፂሓላ ስለዚ እታ ኣፕሊኬሽን ኦልሞስት እናወድአት እያ ዳውንሎድ ገይራ እናወድአት እያ ወዲኣ ኣላ ሕዚ ኢንስቶሊንግ ትብላ ትሪእዋ ኣለኹም ኢንስቶሊንግ ትብላ ሕዚ ኢንስቶል ክሳዕ ዝገብር እውን ንእሽተን ክንፅበያ ኢና ማለት እዩ ብጣዕሚ ኣገዳሲ ዝኾነት ሶፍትዌር እያ ኣገዳሲት ዝኾነት ወይ ከዓ ጠቓሚት ሶፍትዌር እያ ማለት እዩ እዚ ኢንስቶሊንግ ትብላ ንእሽተን ምፅባይ የድልየና እዩ ማለት እዩ ንእሽተን ትዕግስቲ የድልየና እዩ ሕዚ ትሪእዋ ኣለኹም እቲ ኣፕሊኬሽን ያው ኦልሬዲ ኢንስቶል ኢላ ኣላ ተፃዒና ኣላ ሃይ ትራንስሌት እያ ትብል ኢንስቶል ኢላትና ኣላ ማለት እዩ ካብኡ ሕዚ እንታይ ክንገብር ማለት እዩ እንታይነት ናይቲ ኣፕሊኬሽን ተደሊና እዛ ክሊክ ክንገብሮ እዚ ሞ እዚ ዝተኸፈተ ጥቕሚ ናይቲ ኣፕሊኬሽን እንታይ ምዃኑ ኣብዚ ክንሪኦ ንኽእል ኢና ማለት እዩ ኣብዚ ክነንብብ ንኽእል ኢና ማለት እዩ ጥቕሚ ናይቲ ኣፕሊኬሽን እንታይነት ናይቲ ኣፕሊኬሽን ብፕሌይ ስቶርን ኦልሬዲ ኣብ ፕሌይ ስቶር እያ ትርከብ ማለት እዩ ካብ ፕሌይ ስቶር ከም ተወርድዋ ዘለኹም ማለት እዩ ስለዚ ሕዚ እንታይ ክንገብር ማለት እዩ ሃይ ትራንስሌት ዝብል ኣፕሊኬሽን ምስ ተፃዕነት ተፃዒና ምስ ወድአት ኦፕን ዝብል ኢና ንፀቅጥ ማለት እዩ ኦፕን ዝብል ንፀቅጥ ኣለና ማለት እዩ
ناولد GPT tool زبل already خفيت لنا حزون ያው ንእሽን ህንጽበና ማለት ካብ ተኸፊት ያለቲ ኢንተርፌስ ላይ ወኸም ትሪኦ ዘለኹም ኣብቲ ምስሊ ትሪኦ ኣለኹም ድራግ ናገበረ እዩ ዝቕይሮ ማለት እዩ ወይ ትሪኦ ዘለኹም ኣጠቓቕማ ድራግ ይገብራ ታዝደለያ ኒያ ናብ ዝደለዮ ልዕል ቴክስት ደለዮ ሆቨር ይገብሮ ካብኡ ናብ ዝደለኹም ቋንቋ ትቕይረልኩም ማለት ካብዚ ናብ ዝብል ቋንቋ ይቕይረልኩም ማለት ካብ ቀፂልኩም እቲ ኣፕሊኬሽን እዚ ኣብ ሞባይልካ ክሰርሕ እንድሕር ኮይኑ ታትገብረለካ ፐርሚሽን ሃቦ ፐርሚሽን ወይ ከዓ ፍቃድ ሃቦ ይለና ኣሎ ግራንት ፐርሚሽን ዝብል እኒአ ግራንት ፐርሚሽን ዝብል እኒአ ሳውን ሓዝውን እሳት ትገብረለኹም ማለት እዩ تسقطوا الله مالتي هايلك مالا before using quick translate we need your permission to read and translate content on screen على screen application زي كا أدمي متكام كا على screen كا ملو ريكورد نحن نجبر ويكا translate نحن نجبر نحن قارصن ويكا نحن نبون ويكا translate نحن نجبر content على screen كا نحن نسرح تاي هوانا فقاد هوانا ملو فقاد هوانا زول حتىكم ناس هذه grant permission زول صعيدكم تايتوال ماتيو ملو فقار توال لهم ماتي خمسة تريوات لهم هاي ترانسليت لسا ملو فقار توال لهم ماتي سزيا وانت مثالي هاي ترانسليت تريوال لهم زيا ملو فقار تخاف توال لهم ماتي ملو فقار زيا اوبن توال لهم مالتيو زي امس خفتكما يوزر كونسنت زبلنيك مازي يوزر كونسنت زي اكسبت توال لهم مالتي اجريمنت تسمع معي الله زبل اجري توال لهم مالتيو كاودلكم هاي ترانسليت زي انتم مثلا ابتم اكسسوريتي ወይ ካብቶም ኢንስቶል አፕሊኬሽንስ ውሽጢ ፍቃድ ክትህዋ ትኽእሉ ኣለኩም ማለት እዩ ኣብ ኢንስቶልድ አፕሊኬሽንስ ዝብል ከይድኩም ሃይ ትራንስሌት ትብል እዚኣ ትሪእዋ ኣለኹም እዚኣ እውን ኦን ትገብርዋ ኦፍተ ነይራ ኦን ትገብርዋ ኣለው ዝብል ትሰቕጡ ኣለኹም ማለት እዩ ኣለው ፍቃድ ትህዋ ኣለኹም ማለት እዩ ካብ ሕዚ ሌትስ ጎ ትብልዎ ትጀሚሩ ኣሎ ካብ ሕዚ ክትገብሩ ትኽእሉ ማለት ሓይለኩም ኣሎ እዚ ህንዲ ቱ እንግሊሽ ይብለኩም ኣሎ ካብ ምንታይ ናብ ምንታይ ክትቕይሩ ደለ ሓይለኩም ኣሎ ተዛምነት ኣነ صوت الله يقول مزي هذه هذه أكلك جبرك تهندي تقول نعمت كاو إنجليزية كاو إنجليش نعم تايك غيري ماتيو نعم تقرني غيري نعمت نعم تقرنيا زبل أو زيخ مرز إيه تقرنيا كاو إنجليزية نعم تقرنيا غيري اللي مات نعمت هذا نتري لهم how to write a professional email to your supervisor زبلني نحكي نستحزي نعم تغييره نعم تغيرني غير اللي خليه معك بتاقون تريوا لهم زيا هذا أجركم زيا سوينا بسوتوا عمو تريوا لهم زيا على هوفر تجوروا معك كاتيوا لهم كم يجركا نعم حالا فيها بروفيشنال إيميل تنصحف زول نعم تغيرني غير لين معك نقول لهم نعتقد هذا لهم تهنيتنا how to check in when traveling to Japan زول يعني إنجليزية تصحفه نعم تغيرني غير اللي خليه نعم تغيرني غير اللي خليه على هوفر تجوراه ريوا ناو جابان أتو قاعد زلوان كميجركا تعطو زول ناو تقرنيا قير لين ما ساز كابدلخ مقامكا ناو دلخ مقامكا تحققولكم خدماتي أونلاين كوبي بيست كيولكم أون هالي هوفر بمقار أفتح هوفر بمقار وتغيروا ميكا كونفر تغيروا تدخل يا خمات ناو نت ناو وورد نتو أو سوري ناو جوجل نتو أو جوجل أتينا زخون صحف ترانسليشن جبرينا مالتيو ناو جوجل ناو نت ناو جوجل خاطي يعني أوزي زخانة صحف كصحفية عملت what is computer إلى search خجبرية what is computer إلى search غير اللحظي بساعة كمبيوتر أوزي سوسنا نورها ريهي من اللحظي سأزازني صحف هذه غير إمات a computer is a machine that can be programmed to automatically carry out sequence of arithmetic or logical operations مني ناو تقرني غير اللحظي إمات هذه أو أنت مثلا بقولني أتركب لكم الله بقولني أزو هوفر تجارمه بقولني هوفر تجارو نفس ذا اللي هو تكست الكمبيوتر إيه ماشين نزول ناو أتي الله سأزيد حق قبل ماتي ناو عليها هوفر خجبر يا ماتي كون ناو مارنيا غير اللي الله ناو مارنيا غير اللي ماتي ناو مارنيا غير اللي ماتي سله حساب أتقاكم وين بجرافيكس كوناوتشن براسر بروجرام ማድረግ የሚችል ማሽን ነው ይሉ ነው አማርኛ ቀይርልን ማለት ነው አማርኛ ቀይርልን خمس ማለት ስለዚህ ነው ትግርኛ ቀይርልን ተለሉን ታዲያ አማርኛ ትብል ታይገብራ ነው ትግርኛ ዝብል ይመረጻል ማለት ትግርኛ ዝብል ኣብ ታሕተ ኣለኩም ኣብቲ አልፋቤት ትግርኛ ዝብል ኣብዚያናትኩም ትግርኛ ትብል ማለት እዩ ስለዚህ ነው ትግርኛ አውቶማቲካሊ ቀይርልን ማለት ስለዚህ ኣብ ጎግል ኣቴውን ታገብሪ خلي ማለት እዩ ኣብ ጎግላቴ ትዘለኽዎ ጽሑፍ ቀይረለይ ኢለ ብምእዛዝ ናብ ዘለኽዎ ቴክስት ክንጽሕፈለይ እዚ ዝኽእል ማለት ኣብነት ኣብዚኣ ንሕትኩም
ኣብዚ ኔታዊ ጽሑፍ ዝተደለየ እዚኣ ከም ጌርና ልዕሊኣ ሆቨር ይገብራ ናብ ዝደለኹ ቋንቋ ብኸምዚ ትቕይረለይ ማለት እዩ። ከምዚ ጌራ አንድ ኮምፒውተር ውፅኣት እንደ መረጃ ለመስጠት ጥሬ ሂሳቡ ሂደቶች ምናምን ኢሉ ናብ ኣምሓርኛ ቀይርለይ እኒሀ ማለት እዩ። ስለዚ ከምዚ ገይረ ካብ ዝደለኹ ቋንቋ ናብ ዝደለኹ ቋንቋ ክገብር ክእል ማለት እዩ። በዛ ኣፕሊኬሽን እዚኣ ተጠቒመ በዛ ሞባይል ኣፕሊኬሽን እዚኣ ተጠቒመ ትራንስሌት ክገብር ይኽእል እዩ ማለት እዩ። ስለዚ እዚኣ ሆቨር ምግባር ጥራሕ የድልየኩም ማለት እዩ። እታ ትሪእዋ ዘለኹም ምንቅስቓስ ዘላ እዚኣ ጎቲትኩም ናብታ ዝደለኽዎ ቦታ ጥራሕ እንታይ ትገብርዎ ኣብ ልዕሊኡ ፖይንት ትገብርዎ ወይ ከዓ ሆቨር ትገብርዎ ካብ ናብ ዝደለኹም ዓይነት ቋንቋ ይቕይረልኩም ኣሎ ማለት እዩ። ናብ ዝደለኹም ዓይነት ቋንቋ ይቕይረልኩም ማለት እዩ። ካብ እንግሊሽ ናብ ምንታይ ናብ ኣምሓርኛ ቀይርለይ እኒሀ ማለት ናብ ትግርኛ ተሪእኻ ሳክ ክሊክ ገይረ ትግርኛ ዝብል ይመርፅ ካብ ናብ ትግርኛ ኣውቶማቲካሊ ይቕይረለይ ኣሎ ማለት እዩ። ኣብዚ ብመፅሓፍ እውን ክንገብር ንኽእል ኢና ፅሒፍና እውን ንኽቕይረልና ክንገብር ንኽእል ኢና እናፀሓፍና እውን ክንገብር ንኽእል ኢና ንኽቕይረልና ክንገብር ንኽእል ኢና ማለት እዩ። እናፀሓፍና እዚ መፅሓፍ ቦታ ክገብር ይኽእል እዩ ማለት እዩ። ናብ ትግርኛ ወይ ድማ ናብ ኣምሓርኛ ወይ ድማ ናብ ዓረብ ዝደለኹ ቋንቋ ቀይረለይ ኢለ ክእዝዞ ይኽእል እዩ ማለት ንኣብነት ዋት ኢዝ ኮምፒውተር ኢለ ንኣብነት ኮምፒውተር ሲስተም ኢዝ computer system is a collection of hardware and software إلى كهوية بالإنجليزية مالتي هذه أنا تبغى لهم ذي كهوية سوري عند ذي إنتر خلاية كمبيوتر سيستم مالت እኩ ሃርድዌርን ሶፍትዌርን እዩ ኢሉ ናብ ትግርኛ ቀይር ለኒ ማለት እዩ። ስለዚ ከምዚ ገይረ ክገብር ክእል ማለት እዩ። ናብ ኣምሓርኛ ተይልሐ ማለት ናብ ኣምሓርኛ ተዛሃብዎ ናብ ኣምሓርኛ የኮምፒውተር ስርዓት የሃርድዌርና የሶፍትዌር ስብስብ ነው ኢሉ ናብ ኣምሓርኛ ቀይር ለኒ ማለት ስለዚ ኣብዚ ቴክስት ብምፅሓፍን ከብሮ ይኽእል ልክዕ ከም ናይ ቻት ጂፒቲ ማለት እዩ። ብከምዚ እውን ክገብር ይኽእል እየ ተለለየ እውን ትዝበለፀ ሓት ምሳሌ ኮፒ ፔስት ከየድልየና ኮፒ ፔስት ብምባል ከየድልየና ታንገብር ንኽእል ማለት እዩ። ኣብቲ ፅሑፍ ዘለናዮ ኮይንና ታንገብር ንኽእል ኣብ ጎግል ኮይንና ከም ትቅድም ዘርአኹም ታንገብር ንኽእል ማለት እዩ። ካብ ዝደለናዮ ቋንቋ ናብ ዝደለናዮ ቋንቋ ልክዕ ኣብቲ ጎግል ኣትዩ ዝቐየርክዎ ኣብዚ ማለት እዩ ክንቕይር ንኽእል ምዃንና ዘኽእል ኣፕሊኬሽን እዩ ማለት ሞባይል ኣፕሊኬሽን እዩ ማለት እዩ። እዚ ኣፕሊኬሽን እዚ ብጣዕሚ ወሳኒ ኣፕሊኬሽን ኣብ ሞባይልኩም ተጠቐምዎ ስዊች ምግባር የለን ኮፒ ፔስት ምግባር የለን ኣብ ልዕሊኡ ጥራሕ ሆቨር ብምግባር እዩ ኣፕሊኬሽን እዚ ክንጥቀመሉ ንኽእል ማለት እዩ። ወሳኒ ኣፕሊኬሽን ሞባይል ኣፕሊኬሽን እዩ። ናብ ኩሉ ንኽባፃሕ እዚ ቪድዮ እዚ ላይክ ሸር ሳብስክራይብ ብምግባር ቤተሰብ ኮኑ ያው ናብ ኩሉ ንኽባፅሕ ዩቲዩብ ናብ ኩሉ ንኸብፅሖ እውን ተመሳሳሊ ቤተሰብ ኮኑ ጀመርቲ ኢና እናተባብዑና ካልኦት ኣፕሊኬሽናት ክንሰርሐልኩም ኢና ወሳኒ ዝኾነ ኣብ ሞባይል ኣፕሊኬሽናት ክንሰርሐልኩም ኢና ኣተባብዑና ክሳብ መጨረሻ ምሳይ ስለዘዳመፅኩም ቴንኪዩ ሶ ማች ይቐኒልና ክብረት ይሃበልና ቴንኪዩ ባይ ባይ